ሊቀ ጳጳስ ሃገረ ስብከት ዞባ ምብራቅ ትግራይ ብፁዕ አቡነ ምራ ክርስቶስ ንመላእ ህዝበ ክርስቲያን እንኳዕ ንበዓል ትንሣኤ 2016 ዓ ም ብሰላም ኣብፅሕኩም ኢሎም ብፁዕ አቡነ ምራ ክርስቶስ በዓል ትንሣኤ ተኸተልቲ እምነት ክርስትና ድሕሪ ሞት ሂይወት ከም ዘሎ ካብ መድሓኒት ኢየሱስ ክርስቶስ ተስፋ ዝሰንቅሉ ዓብዪ ክብረ በዓል እዩ ይብሉ። ጌታና ኢየሱስ ክርስቶስ ሞይቱ ተሲኡ ብድሕሪ ደሞ ናትና ትንሣኤ ከም ዘሎ ኣሚና ኢና እንነብር ዘለና ኣብዚ ዓለም እዚ ክነብር ከለና ተስፋ ትንሣኤ ሙታን ሰኒቕና ስንቀ ጌርና ኢና ንነብር ዘለና። ናይ ሎም በዓል ትንሣኤ 2016 ዓ ም ብዙሓት ተመዛበልትን ዝተጸገሙ ወገናትን ኣብ ዘለውሉ ኩነታት ኮይንና ነብዕሎ ስለ ዘለና ካብ ዘላትና ብምክፋልን ብምትሕጋዝን ክነሕልፎ ከም ዝግባእ ይምዕዱ። ሎሚ ብዙሕ ዝተቸገረ ህዝቢ ከም ዘለና ይፍለጥ። ይኹን እሞ እዛ ዘመነ ትንሣኤ እዛ በዓል ትንሣኤ እናተናኽበት ኣለና ሓንቲ ደርሆም ትኹን ሓንቲ ቅልዮም ስጋ ትኹን ምስቶም ዘለዎ ሓቢርና ክንሳተፍ ይብለና። ብፁዕ አቡነ መርሃ ክርስቶስ ብሰንኪ ጸላእቲ ካብ መረበቶም ተመዛቢሎም ልዕሊ ሰለስተ ተኸታተልቲ ዓመታት ፈቐዱኡ ፋሕፋሕ ኢሎም ኣብ ስቓይ ዘለዉ ወገናት በቲ ዝሓለፈ ይኣክል ዝምልከተኩም ኣካላት እቲ ጀሚርኩምዎ ዘለኹም ተስፋ ዝህብ ተግባር ኣጠናኺርኩም ክረምቲ ከይኣተወ ኩሎም ተመዛበልቲ ናብ መረበቶም ዝምለሱሉ ዕድል ክትፈጥሩ ይግባእ ይብሉ። ሰለስተ ዓመት ሙሉእ ብተስፋ እዮም ኣብ በረኻ ዝነብር ዘለው። ፅባሕ ክንኣተኢና ድሕሪ ፅባሕ ክንኣተኢና ብማለት ብተስፋ እዮም ዝነብር ዘሎ እሞ እደም እውን እዚ ችግር ከይተደ ከይድገም ቶሎ ኢሎም ናብ ዓዶም ክኣትዉ ዝሓርስ ይሓርስ ዝፈረሶ ገዝኡ ዝሃንፅ ይሃንፅ እዚኣቶም ቶሎ ኢሎም ክረምቲ እንተይኣተወ ዓብዪ ችግር እንተይበፅሖም ቶሎ ኢሎም ንክምለሱ ፀውዒትና ንቐርብ ንዝምልከቶ ኣካል እዚኣቶም እዞም ዝተቸገሩ ወገናትና ሃደራ እናበልኩም መልእኽቲ ይመሓላልፍ። ብፁዕ አቡነ መርሃ ክርስቶስ በዓል ትንሣኤ ናይ ሰላም ስኒት ምትሕጋዝን ምክኣልን በዓል ንክኸውን ተመንዮም።